ባና፣ ባና፣ ባና። ኣባል ቤት ምኽሪ መሲልካ። ይውግሐልካ ይደፋል። እ? ብለይትስ ፖለቲካ። ኣይክወግሐለይ። ብለይቲ ብፖለቲካ ዜና እናቐስቀሱና። እ? ብስሩ ኸ ላበይ ኢኻ? ላብ ስራሕ። ላብ ተኽሊ ምኹስኳስ። ላበይ ማ ክትኸድል ኢኻ? ሱፍ ገይርኻ ኢለ እኮ እየ። ላብ ስራሕስ ኮምፕላሴን ገይርኻ እዩ እምበይ ወደይ ድኻ? ሉቲ ስራሕ ክብሪ ከም ትሓይ። ወይ ጉድ። ሉቲ ስራሕ ክብርማ ንዓትኻ ተስጥም፣ ባዴላኻ ተብልሕ እምበይ ሱፍ ገይርኻ። ኣረ ፋዘር በይዛኻ ጨጎራ ይዋ። ብንግሆ ውስጥ ኣይ፣ እንታይ ገይርካ? ላብ ስራሕ እኮ ኢለ ከለኹ። ሱፍ ገይርኻ ካብ ትምሳፈፍስ፣ እ? ሱፍ ፍትፍት ለይትበልዐሉ እታ? እ? እ? ጽናሕ ወይን ቦጭቦጭ ትሰቲ ምሳይ። ደሕና ዓል። ደሕና ዓል። ናይ ምሳሕ ፕሮግራም ኣይትርስዕ። ኣይርስዕን። ጽናሕ። ኣንቲ ጥራ፣ ደረጃ 4 እኮ በጺሕና። ተለ በሊ። እህ፣ እህ፣ በል። እህ። ኣዮ። በሊ። ኦፕ፣ ኦፕ። ሓዚ። ኣዮ፣ ኣዮ። በሊ። ኦፕ፣ ኦፕ። ኣዮ። ጽናሕ። ተቐርብ እያ እኒኣ ጥሕኒ፣ እ? ቦጭቦጭ እዩ ጽቡቕ ኣለና፣ ክስታይ ገርና ከይና ጥሕኒ። ዋይ፣ ስጋ ኣድግስ ላብ መደብ ተበልካዮ ላብ ሓመድ ዶ በሉ? እዚኣ ናይ ቻይናውያን ምሰላ። ሚስተር ቻ ኩቹ ድዩ ነጊርኪ? ሆፕ፣ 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 ኣየኸ ነገር። ለመና ኮቲትኽዮ ሰብ ግዲ እየ ዝብላ። እንካ በል። ኣልዕል። እንካ፣ እንካ። እሺ፣ ፋይሰል። ኣቤት። ከምዚኣ ተቐጺልካማ ሃገር ወኪልካ ኣብ ናይ ዓለም መድረኽ ከም ትወዳደር ጥርጥር የብለይን። ንሃገር ከፊሉ ዝሓስብ እዩ እምበይ። ልጓሰጥ ዶ ስኢና እያ። ዋይ። በዓል ለባዕሉ ኮይኑ እምበይ ገብረ ጽሩይ፣ እ? ልጓሰጥማ ሞሊኡ። ፊልም ክትሰርሕ ግዲ ጸዊዖምካ እዮም። ዋይ፣ ንዓድና ከየንቲ ልሞይኦም ክንድዚ ክብሪ ይህቡ ድዮም ትበሊ? ካብቲ ታሪኸ ልሞይኦም ክብሪ ከም ልህቡ ሰብኣይ ክብሪ ዝጽዋዕ ዶ ከርኢ ክደሊኺ? ኣነ ግን እዛ ስፖርት እዚኣ ኣይፈተኽዋን። ተኾንኩ እኽለ ኣይፈተኽያ ጓል እኳ። ራዩ ማሚ ብስፖርት ልመጽእ ኣዳ። ኣቲ ጓለይ ተኣኽቦ ተፋትሕና ዶ? ደሓር ገደደ ማሚ። ሓዚ ነይራ ኣኪ ካልኣ ጸበል ምውሳድኩም። ጓል እኳ ንስኺ ብሙድኺ ንሕና ብሙድና በቃ ተፋትሕና ዶ? ላሺ ዶ በልና? ብዚ መንፈስ እዚ ዲና ቤተሰብ ንቕበል? ይኸውደት። ወላዲ ለካ ከምዚ ኢልና ኢና ሕርር ኢልና ተኣይዎ ተለዉ። እሞ ኣነ እንታይ ገይረ እየ ኣሕሪረኩም? ዓመታዊ ዕረፍቲ ወፂኺ። ካብ ሙዲ ዓመታዊ ዕረፍቲ ወፃኹ። ብፀገም ሰናይ ምሕዳር ናብ ገዛና ላምፃኽና። እንታይ ሰናይ? ሰና እንዶ? ሰናይ ኢልኻስ ፀገም። ብስሩ ለይገጥሙ ቃላት እኮ እዮም። ኣይጥዕመልኩም እሺ ዶ? ኣብ መርዓ ክኾን ደርፊ ንደርፈልካ? ሓዚ ሕዝ። ፀበቕቲ። እሞ እዛ ንፈልጣ ዶ ንደርፈላ? ወ፣ ኣነ ኩሉ ግዜ። ክደሊ። ኣቦይ ገብረ መድህን ወሊዶም ዳዊት ዳርጋ ዘይሞተ ኩዕሶ ሰደድ በለ። መፂኻለይ ዶ? ታይ ዶ ኮይነ እየ ባዕለይ ነይዛ ዝሞየ? ቃንጫ ብሸላ እዩ ሓሪድ እንበል እየ። ወዛም፣ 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 ወዛም። ብነፀላ እዩ፣ ብነፀላ እዩ። ብነፀላ እዩ፣ ብነፀላ እዩ። ብነፀላ እዩ፣ ብነፀላ እዩ። እንታይ እዩ እዚ ኸ? ተመቸኪ? ከይተመቸኒ። ከበር ኮይኑ ደኣ ኸሎ። ሓዝ፣ ሓዝ። ዚዝ፣ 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 ዚዝ። ገብረ ፅሩይ። ተመልከትና እኮ ጭንቂ ኮይንዎም እዩ እምበይ። ኣኽፊእና ኢሎም ኢና ክንክሊፕ ትግርኛ። ዋ። ኣይ፣ ኣጆኺ ዶ ንቐፅል እዩ። ናታ ሞዴል ኢና ዝደራፊ ኢለኒ ኢና። ዋ። ንቐፅል እዩ ዶ? ኣጆኺ፣ ኣጆኺ። በለ ሓዚ። ቅድሚ ጥሕኒ ረቅሰት የድየ። ዘጠና ሓደ። ነርኢ እያ እዛ ቆልዓ። ናበይ ኸይዳ ፍቕረይ ደልየ ስኢነያ፣ ኣብ ኩሉ ከባቢ ኣሊሸ ቀቢፀያ። ንገሩኒ ተግኒኹማ፣ ሓብሩኒ ዘረኺብኩማ፣ ንገርዋ ከም ዝፈቃዕኩዋ፣ ሓብሩኒ ኣሊሽዋ። ተገብረ። እ? ኣታ ኣፅሚምካና እኮ እዚኣ እንታይ ትገብር መሲልካ ስኢልካ ፀልም ኢልካ ኮምፒውተር እተያ። ተዳ። ከኣትያ ዶ? ይሕሽ። እሺ። ዋ፣ ተገብረ? ታኸዮ እዚ ዝሃለዮ ከሰ ተኣልሽነ ዳሊኒ፣ እ? የሱ ድዩ ገሪምና እኒኦ ብሓደ ኣለሃለኻ ሳተኣልሽነ። እሺ፣ ናና ጀሲና፣ ሽምካ ላዕሊ፣ ታሕቲ፣ ላዕሊ፣ ታሕቲ፣ ላዕሊ፣ ታሕቲ ኢልካ ምጽዳፍ እዩ በቃ። ዋ፣ እንታይ በል ኣቶ ኸይር ገዛ ላይ ስማዕ፣ እንታይ ነገር እኒአ ክበል? ዋይ፣ ገዲትለይ ዶ ሓጉሻ? ለኺፎም እምበይ፣ ለኺፎ እዮም ዶ ኾይነ? ዋይ፣ ኣቱም ሓጉሻ፣ እቱ ናብ ኣስቆ ኣለኹ ተትለዓለኪ ተሎስ፣ ተገደደ ምስ ተዋርድያ ትበኣሲ። ከምኡ ሕልፍ ተይልክለለ፣ ምስቶም ሰብ ገዛ፣ ምስቶም ተኻረይቲ ትበኣሲ። ምስ በዓል ገዛ ምስ መስርሕ ኢኸ። ዋ፣ ምስቲ ደሞዝ ለኪ። ዋ፣ ሓጉሻ። ካብዚ ቀዳማይ ንገርኩስ ገዋርድ ኢና ነምን? ዋይ፣ ገዲትለይ ዶ ሓጉሻ? ኸመይ ዝበለ ሰበይቲ እናሃለየቶ፣ እንታይ ሰትዩ ከም ዝመጽእ ኣይፈልጥን። ስምዒቱ ብዘመን በስብስቱ ፍር፣ ፍር፣ ፍር እናበለት ናብ መደቀሲ መጺኡ፣ "ምሳኸዮ ክድቅስ" ኢሉኒ። ስኽላ ገዲትለይ ዶ ሓጉሻ ኢልኩም ቦክስ ገይረ ክረኽሱ ድቁስ። ሰብኣይ ሰበይቲ የፋትሕ ክመሰስ። ድቁስ ካብ ደንቢ እንታይ ድማ ክገብር እየ? ገጢጥለይ ዶ? ኣቲ ገጢጥለይ ዶ፣ ገጢጥለይ ዶ ይትበሊ? ገጢጥለይ እኒአ ማላ እያ፣ ካብተይ ካብ ዝተረኽኩም ገጢጠ። ዋይ፣ ስማሕ ዶ ገብስሩ ጽዋ የብሉን። ቃና ክርኢ ኢኻ ኣለኹ። ዋይ፣ ማለት? ያላለቀ ፍቅር ክጅምር እንተሎ፣ እዞም ቆልዑ ጫው፣ ጫው፣ ጫው እዮም ዝብሉ። ኣቦኦም ተመፂኡ ኢሎም ዜና እዩ ዝገብሩ። ኣነ ሓጉሻ ብነፍሰይ ዜና ይፈቱ እዩ። ኣይ፣ ኣይ ሓጉሻ፣ ንስኺ እኮ ብነፍስኺ ትፈትዮ እኮ ነፍስኺ ጥራሕ እኮ እዩ። ካብኡ ኸ እንታይ ኾነ? ካብኡማ ትማሊ ምሸት እዛ ሰበይቲ ኣሚር፣ እወ። እዛ ሰበይቲ ከማል ኣሚር ሒዝዋ ኸይዱ ዶ ኾነ? ረኺብዋ ዶ ኣይረኸባን? ረኺብዋ ዶ ኣይረኸባን? ንኣለሽኹ፣ ኣነ ዶ ምስኡ ንኣለሽኹ? ንሰብኣይ ምጽእ ይብልስ ዜና ግብረ የብሎን። ዋይ፣ ኣታዮ፣ እታ ድራማ ትወዳእ ኢለ ኣለኹስ፣ ድራማ እንጀራ ይኾነክን፣ ስራሕ ክሰርሕ ክብልዒ ኢሉኒ። ኣነ ኸዓ ንደተይ ውልዕ ኢሉኒ፣ እዛ ተበጅን ኮሻሕ ኣቢሉ። ዋይ፣ ዋይ፣ ዋይ። ካብ መባሪሩኒ። ዋ፣ እዚኣ ገርካ ይባረርኪ? ቀሳ ጥራሕ፣ ካሊእ ምንም ኣይገበርኩ። ብኻሊእ ኮሪ ነይሩ፣ ቤተለጅን ሰርክልማ ይባረርኪ። ቀሳ ጥራሕ፣ ካሊእ ምንም ኣይገበርኩ። እወ፣ ሓጉሻስ። ዋይ፣ ተገኒሓኒ። እሞ ኸዚ ኸስታ ኸደለ ኸመጣት ሓጉሻ? ስራሕ። ካብ ኸዝማ ፕላን ገዛ እንዳሓለየ ትሓስኺ? ተወኪል ኣብ ስራሕ። ለይኾን ነገር እዩ። ንሰራሕተኛ ገዛ ፕላን? ድሮ ዳ ብዘይተማሃርካዮ ምቑጻር ማለት እዩ ትርፉ ብስሩ። ዋይ፣ ተማሃርክ ዶ ሓጉሽዋ? ተማሃርክ ዶ? እንታይ ተማሃርክ? እንታይ ተማሃርክ ማለት እዩ? ትምህርቲ። ዋ። ተው ጓለይ፣ እሞ ብማስተር ድዩ ብዲግሪ ድዩ ብምንታይ ኢኻ ተማሂርኪ ኢና ንብለክን ኣለና? ኣይ፣ እሱ ድኻ ስማዕ ሳይክል እየ በፂሐ። ዋ፣ 10 ዲኺ? ዋ፣ ጨረርክያ ዳ ኾንኪ ማንያ ከስኳል። ጨረርክያ ዳ፣ እንታይ ዳ ቀረትኪ? ተላይማ እኮ እያ። ዋ፣ ግን ዝሮ ዝሮ ብትምህርቲ፣ እ? መምህርቲ ወቃ 10 ትምህርቲ ቤት ምብፃሕ ከቢድ እዩ። ቆንጆ። ኳ፣ ኣብ ሓደ ትምህርቲ ቤት መምህርቲ ወቃ 10 ዓመት ምምሃር ከቢድ እዩ። ኣይ፣ እሱስ ሰለስተ ቤት ትምህርቲ እየ ተማሂረ። ሰለስተ ትምህርቲ ቤት ኢኺ? ኣይ፣ ዳሕና እዩ። እሱ ዶ ትኾን ዳሕና እዩ። እ? ካብዚ ብተለብትማ 10,000 ለለዎ ቤተሰብ እኒአክ ዶ? ዋሕስ ዝኾነክ ደሞዙ 10,000 መሃዩ ዝኾነ ማለት እዩ። ደሞዝ ዋሕስ ዝኾነኪ፣ ሒዝኽና እየ። ኣንተ 10,000 ኢኻ። ዋሕስ። ድሮ ለ ብዘይተመረቕካዮ ስራሕ ምቑጻርማ ዘይትርፉ። እንታይ ተመሪቕክ ዶ? ሓደ ሺሕ 10 በፂሐ ትብላ፣ ሓደ ሺሕ ተመረቕ። እንታይ ዶ ተመሪቕክ? እወ ተመሪቐ። ኣደዋይ መሪቓትኒ። ወፊርኪ እተዊ፣ ልዕሊ ሰብ የሕድርኪ እዛ ጓለይ ኢላ መሪቓ ሰዲዳትኒ። ገጢጠለይ ዶ? ኣትዮ ገጢጠለይ ዶ፣ ገጢጠለይ ዶ፣ ይሰለይ 19 ግዶ። ይግጠጠልካ፣ ይግጠጠልክማ፣ ተረዲእክ ድዩ? ልዕሊ ሰብ ዝሕደርማ፣ ሰሪሕኻ እምበይ፣ እ? ተመሪቕካ ይኹን። ና ምረቓ ኹን ልዕሊ ሰብ ዝሕደር፣ ሰሪሕካ ዝሕደር፣ ላተጓጎዝካ ኹን ዝሕደር ልዕሊ ሰብ። ሱልካ ኣብ ኣፍሪካ መንግስቲ ሱልካ ላዕሊ ኾንካ ምድቋስ፣ ሱልካ ምድቋስ፣ ምድቋስ። ዋ። ኣይድብረክ ድዩ ስኻ? ዋ፣ ሓጉሻ። ዋ፣ ሓጉሻ። ስነ ስርዓት፣ ናይ እንጀራ፣ ናይ ገመድ፣ ዋ። ሓጉሻ፣ ስነ ስርዓት። ስማ፣ ከምዚ ንዓኻ ጥቕስ ማልካ እዩ። ዋ። ከደ ጨላ፣ ከደ፣ ከደ፣ ከደ ስልክ። ሃይ፣ ስላኻ፣ ትመጽእ ኣለኻ፣ ንፋዕ። እንታይ መዋረዲ ከምዚ ኢልካ? ኤድዋርድ፣ ብልኾነ እኳ ደስ በለኪ። ተፋቒርካ ቁም ነገር ምብዛሕ ደኣ ዓብዪ ነገር እዩ። እኳዕ ደስ በለና ንኹላትና። ገዲምና፣ ዘናይ ኢሉ ደርፊ ክደርፈለይ እዩ። እንታይ ሓሲኻ ዲኻ? ዋ፣ እንታይ እማ ክሓስብ ኮይነ? ተመርዖ እኮ ጉድኹም ብዙሕ እዩ። ማለት? እንታይ ማለት እኒኦ እስቲ? ንኣብነት፣ ኣብ መዐደሚ ወረቀትኩም ትጽሕፎ ጽሑፍ ዶ ርኢ? ፖለቲካ ፓርቲ ትምስርቱ ኣለኹም፣ ቤት መርዖ ኣለኹም እኮ እዩ ትመስሉ። ናብ መን እኮ እዩ? እግዚኣብሔር ሓደ ዝገበሮ ማንም ኣይፈልዮ። ጭርሖ እያ ትመስል። ስነ ስርዓት፣ ቃል እግዚኣብሔር ትዝንጥል። ዎ፣ ኧረ ባልና ኸዓ። ኣነ ምስቶም ሰንበት ተመርዕዮም ሰለ ቤት ፍርዲ ልግነ ቃል እግዚኣብሔር እዩ ዝጠቕሙ። ጓ። ኣይ፣ ሙሴ ወደይ። መንገዛ ሜዳና ማኖላ እንኩ ዶ ይኾነ 20-0 ዝስዕሩና ኣለዉ። ሓሲብካ ኣይትፈልጥ ዲኻ ኣቦኻ? ትፋትሑ ዘለዉ ደጊሶም እንተዝኾን ገዛና እኮ ይመላዕና እዩ ነይሩ። ኣይመላዕናን። ኣይ ሙሴ ወደይ፣ ብመኪና ላዘሩ ተልኾን ነይሩኸ? መሕለፊ መንገዲ እኮ ይመግነና። ነገሩ፣ እቶም ትራፊክ ኸ ታይ ገበሩ? ኣብዛ ደይብላ ሰውነቶም ለኣና ክብሉ ለይመስልዎ መሲሎም። ሳምንካ። ስጋት ዝበሃል ነገር እኮ የብሎም። የብሎም። የለን። ትዝተይኒ እኮ በይነ እየ ለስሓቅ። ንፋታሕ ኣለና መርቑና፣ ንፋታሕ ኣለና መርቑና እናበሉ ላዘሩ እኮ ይረኣዩ። እወ፣ ናማንኻ ሙሴ ወደይ፣ ጨወትኡ ይጽንሐልና እሞ፣ ንስኻ ኸ እንታይ ኢኻ ትሓስብ ኣለኻ? መሓዙትካ ራብዓይ ደረጃ በጺሖም። ኣይ ፋዘር፣ ለይፈለጥካዮ ነገር ከይካ ማለት እዩ። ናይ ሎሚ ተመርዓውቲ እኮ ኣርባዕተ ይኾኑ፣ ክልተ ይኾኑ እኮ እዮም። ብምንታይ፣ ብምንታይ? ክልተ ቆልዑ ይወልዱ እሞ፣ ሓደ ሓደ እዮም ሒዞም እዮም ዝፋትሑ። እዚ ክልተ ዶ ይኾኑ እዮም፣ ኣርባዕተ ዶ ይኾኑ እዮም እዚኦም ማለት እዩ። እሱስ ሓቅኻ ኢኻ። ሙሴ ወደይ፣ እቲ ናይ መርዓ ጉዳይ የተሓሳስበካ ኣለኹ ይኾን እዋ። እቲ ናይ ሜክኣፕ ዲኮር ኢኸ መን ክጭነቐልካ ማለት እዩ? ኦ፣ ወየሱስ እኔ ደኣ ኾነ። እዋ። ለሜክኣፕ ዲኮር ኢልና ነውፅኦ ወፃኢ እኮ ኣብ ገጠር እኮ ሓደ መጠሻ እኮ እዩ ለግዘና። እሞ መጠሻ ገዚእኻ ታባኻ እንደ ይሕሸካ? ኣይፍቀድ እዩ ኮይኑ እምበይ ነይሩ። ዋ፣ ይፍቀድ እዩ ፋዘር። ወሲድካ ደኣ። እኔ። ስማ፣ እኔ። የዚዲ ኣቢልና እኔ ንሕና። እኔ፣ ምጓር ጽለ። ስማ እኔ እዩ ዝም። ኣመ፣ እቶ እግዚኣብሔር ይመስገን። እተው፣ እተው። ደሓና እተው። ደሓና ዶ ኢልካቶ? እተው፣ እተው። እተው። ከመይ ኢኻ? እግዚኣብሔር ይመስገን። ከመይ? ደሓና ዶ? ከፈሉ። እተው። ኣነ እኮ ጨጉሪ ቆሪጾም ኢሉ እኮ እዩ። ኣይ፣ ኣካለይ ጉዲሎም ኢሉ ከሲስዎም እኮ እዩ። ኣነ ሓደ ግደ ለይቲ እኮ። ኣታ እምበር ለይቲ ደግሞ ጋዳ ደግ። ክድውለልካ ጽናሕ ማ፣ ክድውለልካ። ታ መዓት፣ ዋ፣ ታ ኮንኪ? ወይለ፣ ወይለ። ኮንኪ ትብል፣ ከፍቲ ዲኺ? ቢሮ፣ ኣይቶ። ምስ መን መተውቅዕ ኢኻ? ምስ ኣኮ የውቅዕ ኣለኹ። ካብ ዓዲ ደዊለ ኣለኹ። ታማ ይብልካ ኣሎ። ስማ፣ ለዓዲ ደይ እሞ ሕጽይቲ ክነሕጽየካ ኢሉኒ ኣሎ። ታማ ኢልካዮ? ሕጽይቲ እኒኣትኒ እያ ኢሉ እዩ። ለኣይ ድዩ? ወተተይ ፈቃደኛ እምባ ኾኑ ንፋለጥ ቤተሰብ ኢሎምና እምበይ። ንሕና እኮ ክልተ ሰለስተ እግሪ ሽማግለ ርኢኽናስ፣ ከምቱ ናይ ወለድና ናይ ንቡር ክንገብር እዩ ነይሩ ድሌትና። ሓቆም ስማ፣ ግን እቶም ቆልዑ ካብ ተፋቀሩሲ፣ ንሕና ቤተሰብ ንፋለጥ ኢልና ደኣ ኮነ እዩ። እሱማ ናይ እማንኸን፣ ናይ ሎሚ እኒኦኻ ቆልዑ ግን ብኢዶም ተሓዝካዮ ብእግሮም። ባህሊ እኮ ኣጥፊኦሞ፣ ባህልና እኮ ተደምሲሱ ጠፊኡ። ቤትና? እዋ። ፍቕሪ ዝኸልእ ባህሊ ዶ እኒኤና ኮይኑ? ፍቕሪ ዝኽልኽል ባህልስ የብልናን። ግን ናይ ሎሚ ትውልዲሲ ኣብ ማራቶን ኣብ ጎደና ጀሚሮምስ ኣብ ጎደና ላወድእዎ ኢልና ኢና። ወለደይ፣ ኣነ ግን፣ ማለት ምስ ወለድና ግልፂ ስለ ዘይነውግዕስ፣ ነውሪ ላተባሃሉስ ነውሪ ለስርሑና ነገራት ዝበዝሑ ዶ ይመስለኒ። እዚኣ እያ ዝሓቂ። ናሁሰናይ፣ ኤደን፣ ሓደ ግዜ ዓባወልና። ማሚ። ኣቱም ደቀይ፣ ስለ ናይ ኢኻትኩም ላዋጋዕናሲ ቀልዲ ሃውናይ። ንሳቶም ኢዶ ንሕደጎም ስኾና ናቐና ንግበር። በቃ እሳቶም ፍቕሮም የተሓመሙ ዝነወል። እወ፣ ፍቕሪ ዕውር ለጸማም ለምዃኑስ ርኢናዮ ኢና፣ እ? እሞ ላብዚ ላመርዓ ወግዕና ዶ ንኣቲ? ተመርዓ፣ ተመርዓ ይብሉኻ ከም ዝሕግዙኻ። ኣይምርዓውንስ? እሞ ተገቲርካ ድማ ትቐሪ ኢኻ። ኮፍ ኢለ እንታ ኮፍ ኢለ ኣለኹ። እንታይ ኮይነ ልግተር? እንታይ መፂኡና? ዕዳ ደኒ እኒኦ ተስሚ። ኣይትቐልድ። ገብረ ጓሉ ከመርዖ ፍትዩ ሸባሸብ ኢሉ ኣሎ። ንስኻ ተገቲርካ ከይትቐሪ ከም በቕሊ ቀሺ። ላብ ወለደይ ሽማግለ ተትልእኽ ኢሉ ይሕሸካ። እንታይ ኢኻ እዞም ላእኹም ሽማግለ ከ ከይዶም ላብ ገዛኹም እንታይ ክብሉ ማለት እዩ? ወድኹምሲ ልወድና፣ እባ ጓልኹምሲ ልወድና። ኣይተረደአካይ ማለት ድዩ? እንታይ ኢኹም ዝሰለፍልፈ ኣለኻ? ተረዲእና፣ እንታይ ኢኻ ክትናደድ? ኣይተንጠርጥር፣ እንታይ ኢኹም ክትኹሪ? ኮፍ ደለካ። ኣነ ይኹንኩ እዛ ሓሳብ እዚኣ ናይ ይኹን። እሞ ይሙራይ እንዲኻ ትብል ደሊኻ? እሞ ስማዕ ደባ፣ ክንደይ ዓመት ለፊዐ ዝኣከብኩ ቅርሺ ንሓዳር ኢለ ለቐመጥኩስ ሰብ ጸዊዐ ድየ ጣፍኡኒ ክብል? ዋ፣ 5 ሳንቲም ከይተውጽእ ዝወደይ፣ ተዓሪፋ እውን ትኹን። ዋ። እንታይ ክትብል ኣለኻ እቲ ሰበይቲ? ውይ፣ ውይ፣ ዋ፣ እንታይ ድየ ዝብል ኣለኹ? ዋ፣ ወዲ ብላታሲ ንመርዓ ዝኾን መውጽኢ ስኢነ ድዮም ኢሎምኻ? ቅርሺ ስኢነ ኢሎምኻ? ንሕና ንመርዓ ዝኾን ስኢንና ዲና? ክነምርዕየካ ኢና በል ንሕናስ። ፈረስ ዘጋልብ ዳስ ሰሪሕና ኢና ነመርዕየካ። ኣይኮነይ ድዩ ወዲ ብላታ ዋይ? ስማ፣ ኣነ ወዲ ብላታ ኣነሲ ተዓጢቐ ብደንቢ እየ ለመርዕየካ እምበይ፣ ኣብ ዝተወለድኩሉ ዓድስ ክተዋርደኒ፣ ናብ ማተ በልዓ መርዓ በሊዓ ቀሪ። እሞ ሕዚ እንታይ እዩ? ጓልኩም ልወድና፣ ወድኹም ንጓልና ክንበሃል ይኾንና መጺና። እወ ባቢ፣ ካብ ኣጀንዳና ወጻኢ ኢና። ዋይ፣ ኣቲ ሕዚ ኢለ እኳ ካብዚ ናይ ቀበሌ ባህሪ ክውጽእ። ዋይ። ሕዚ እንታይ ንግበር? እሞ እንታይ እዩ? ንስኻትኩም ተረዳዲእኹም ኢኹም መጺኹም ትመስሉ። ንሕና ለ ንረዳዳእ። ይኾነ ግን ጥርሃው። ጽቡቕ። ኤደን፣ ንእንተ ጓል። ኣታ ወደይ፣ ብሱር ጥዒና እኒዋ ዝላ እዛ ቆልዓ። ኣበይ እንታይ ኢለ ሕማ? ግልጺ ዶ ንገረኒ። ምንም ሕማም የብላን፣ ጥዕይቲ ቆልዓ እያ። እዋ፣ ትረአ ኣላ እኮ ጽርይቲ፣ ቃሕ በላ። እ? ዝወደይ፣ ዘይሎም እኮ ሓጎስኻኒ። ስቕ ኢሉ ዝውቃ ኣማ ስቕ ኢሉ ቃሕ በላ። እንታይ ክትብላ ክትስእ? ውይ፣ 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 ኣታ ብስሩ ሓቆም እዮም። ዘይትፈልጦ ሕማም ማን እዩ? ብስሩ ዝጎደላ ነገር ማን እዩ? ብስሩ ሸተት ኢልዋ እዩ። ዋይ፣ እንታይ ደቀይ፣ ኣይ፣ ዳስ ካብ እንተኽለሎም፣ እግሮም እንተኸለሎም ህንዲ ዝወልድ እዮም። ከዚ ሕምምቲ እያ፣ ገለ እያ ትብልዋ ኣለኹም። እሳስ ኣነ እንድየ ዝብሎ፣ ዝሰምዐኒ ሰብ ስኢነ እምበር፣ እ? ባዕልኻ ዶ ዓዲ ኣኪብካ፣ ስዋኻ ጸሚቕካ፣ ጸብሕኻ ሰሪሕኻ፣ እ? ትዋረድ ዲኻ? ደሓር እኮ ካብዛ በሪ ከይወጻ፣ ከመይ ነበረ ስዋ፣ ቀጠነ፣ ሓፈሰ፣ ከመይ ነበረ እቲ ዙርያ፣ ከመይ ኣታ እዛ ሓማት ከመይ ነበረት እኮ እዮም ክብሉ። ዝወደይ፣ ሓዳርና ምዉቕ ተብለት እያ። እዋ፣ ሓቆም እዮም ወዲ ብላታ። ብላታ እሞ መርዑ ስኢነ ኢሎምኻ? እ? ኢሎምኻ ዶ? ብደንቢ ጌርና እምበር ንምርዓየካ ኢና ንሕናስ። እዋ፣ ኣይኮን ኪድ እየ። ወዲ ብላታ እዋ። እ? እዋ። ኣነ ተወጊዐ ተዋግእ ኣለኹ ማለት ዶ? ኣብ ደማትና መጺና ንስኹም ዝዓይን ትወግእ። ስማዕ ዝወደይ፣ ገብገብ ላበሉ እንኩሉ እናለውሲ ሓደ ግዜ ዓበር ለይብላ ዶ ኣተባቲቦምና? ስማዕ እስኪ፣ ከም ናይ ወለድና መሰረት ሕና ክልተ ሰለስተ እግሪ ሽማግለ ርኢኽና ብስርዓት ብኣግባብ ክትምርዖ ኢና ንደሊ እምበይ፣ እንታይ ማለቶም እዩ ተብተብ ላበሉ ዱር ኢልና ኣለዉ። ማኖ፣ ልቢ ኢልካ ስማዕ። ብዙ ኢኻ እንታይ ሓሳብካ እስኻ? እንታይ ኢኻ ትብላ? ሓድጋ ዲኻስ ምሕዳግ እያ ትሕሸካ እዛ ቆልዓ እዚኣ። ኣነስ ሓድጋ? እዋ። ሰበይተይ ክሓድግ? ሓድጋ? ኣይ፣ እዋ። ኣታስ ወይ ዝማ። ብሱር ሓቅኻ ዝወደይ። ከይትሓድጋ። እንታይ መሲልካ? ብሱር ናይ ምንታይ ኢኻ ትሓድጋ? ከይትሓድጋ። እዋ። ብሱር ምሕዳግ ዝበሃል ብሱር ኣይሰርሕ፣ ኣይሰርሕ። ኣስጢምካ ሓዝ። ካብ ኢድካ ከይወሰድካ። ወይ ልክዕ። ኣንቲ ሰበይቲ፣ እንታይ ይብለካ ተብለክላ? ኣነ ደኣ። ዋ፣ ሰዲድለይ ዶ ኺዳ? ብስቆያ ዝሓረረስ ብርጎ ተናደደ ዶ በሎ? ኣብኡ እኒአኩም። ዋ፣ ዘይትዓርፍ መርዓ፣ ዘይትዓርፍ መልሓስ። ሰዲድለይ። እሺ፣ ናይ እግሪ ተኽሊ። ክትቕጥው ጥሜት ከይትቕንጠሲ። ንዕናይ ጋብዘኪ። እንታይ ክትጋብዘና? ጥብሲ ክለብ ይበክለ። ዋይ። ብረኽቶ ዋላ ጥብሲ ቆንጆ ነይራ ኣይ። እዛ ገራሚ እስኪ እያ። ታዲያ ስግኔክ። እስኪ ርኸብ ደፍና። ሰላም ሰላም እንደሚገብሩ። እሞ ጎተተይ፣ እንታይ ሓሲብካ ትኸውን? ኣቲ ሰበይቲ፣ ናይ ንእሽቶ እንደ ግበሪ። ኣብ ናቱ እንጀራ ጠውለቕ ጠውለቕ ይትብል። ከም ማዕራርየኪ እያ። ዋይ፣ ና ሰብኣይ ና ሰበይቲ ዝበሃል ወግዕ ደኒ እዩ። እቲ ቆልዓ ውላድ ፈቲኹም እዩ። ጸንሕማ፣ ጸንሕዋ፣ ጸንሒ። እሞ እንታይ እዩ? እዞም ቆልዑ ስለ ዝፋቐሩ፣ ቆልዓለ ተዓዊትላ እኒኦ። እ? እንተ ናይኻትኩም ግን ሓሲብና ንነግረኩም ዓዲ ሓምሉ ምዃን ማለት እዩ። ጽቡቕ፣ ጽቡቕ። ወደይ ሒዘ ይኸድ።